بعال سره أنبسا بني بعال سره أنبسا بني بعال سره أنبسا بلوتن بعران روبيل تخلى ميكائيل فقر كعس أجري زك أتصلون تعذبت ببعمته كل جزء حجوسات يوم كتب لا يترفرن ناي كعس أجري تحجواس دستا لك كم حاجة ينكرمتن يمتسني خيدنيو جنا في تصوم تسفاز قرص أيقونن مخنياتو كل جزء نامت ساعات ميراث خور تعذبتي كسعرو كم سخور بمحساب كم أون استفلالي تباب كقلتن بقعتن كن رينا ندابلو ناب ستاديومات زوحزو ናይ ክልተ ተጋጠምቲ ደገፍቲ ጋንታታት ብተመሳሳሊ ስምዒት ክንስዕሪና እንዳበሉ ይድግፉን ይጭፍሩን እዚ ኩሉ ናይ ኩዕሶ እግሪ ጽባቐን ጥበብን ዝፈጠሮ ስምዒት እዩ ኣብ ሃገር ጀርመን ደል ሽፒገል ትበሃል ጋዜጣ ኣብ ዓምዳ ካብ ዘስፈረቶም ስንርኢ ከምዚ ይብል ኩዕሶ እግሪ ንምንታይ ተፈታዊ ኮይኑ ኣብቲ ጽሑፍ ካብ ዝቕመጦም ነጥቢ መልስታት ቀዳማይ ኩዕሶ እግሪ ኣቐዲምካ ውፅኢት ክትፈልጦ ስለዘይትኽእል ብስምዒትን ብህንጥዩነትን ዝርአ ፀወታ ኮይኑ ፀወታ ክሳብ ዝውዳእ ኣንጠልጣሊ ይገብሮ ካልኣይ ነጥቢ ድማ ሓንሳብ ዝተኻየደ ፀወታ ካልእ ግዜ ክድገም ስለዘይክእል ምክንያቱ ትማሊ ዝተኻየደ ፀወታ ሎሚ ተመሳሳሊ ኮይኑ ክቐርብ ስለዘይክእል ውፅኢቱ ብኣንጻሩ ክኸውን ስለዝኽእል ኩሉ ግዜ ሓድሽ ፀወታ ይርአ እዚ ናይ ኩዕሶ እግሪ ተፈታዊ ምዃኑን ከጉልሕ ዝኽእል ነጥብታት ዘካተተ እዩ እቲ ዓውዲ ስፖርት ተፈታውነቱ እንዳደመቐን እንዳዓበየን ዝርከብ ኮይኑ ተደላይነቱ እንዳወሰኸ ዝኸይድ ዘሎ ኩዕሶ እግሪ ኣብዚ እዋን እዚ ዝለዓለ ናይ ኣታዊ ምንጪ ኮይኑ ኣብ ምግልጋል ዘሎ ዓብዪ ኢንዱስትሪ እዩ ቀንዲ ናይ ቱሪዝም መስሕብ ልምዓት ብምዃኑ ሃገራት ኣዝዮም ወፃኢታት ብምግባር ውድራት ብምድላው ተጠቀምቲ ዝኾኑ ልኩነት ኣብ ምፍጣር ኣብ ቀጻሊ ምብልሓትን ጻዕርን ይርከቡ ዓደስቲ ስታዲማት ሆቴላት ናይ ሕክምና ማእከላት ካልእን ብምህናፅ ናይ ኢንቨስትመንት ተጠቀምቲ ኮይኖም ዝለዓለ ናይ ስራሕ ናይ እቶትን ዕድላት ኣብ ምፍጣርን ምኽዕባትን ብቐዳምነት ይጥቀስ እዚ ኩሉ ተፈታውነት ናይቲ ዓውዲ ስፖርት እንዳቐጸለ ብምኻዱ ናይ ኣታዊታቱ መጠን ንላዕሊ ኣበርኻ ኣቢልዎ ከም ዘሎ ይፍለጥ ካብዚ ብምብጋስ ኩዕሶ እግሪ ካብ ዝነበሮን ላዕሊ ገብ ምባል ብሉፃትን ክቡራትን ዝኾኑ ተፃወትን ምፍጣር ኩሉ ዘማልእ ናይ ኩዕሶ እግሪ ኣካዳምን ናይ ስልጠና ማእከላትን ብምኽፋት ስልጠና ካብ ናይ ህፃናት ጀሚርካ ክዋብ ንዕዘቦ ዘለና ኣብ መሬት ዘሎ ሓቂ እዩ ህፃናትን መንእሰያትን ብክልቲኡ ፆታ ንኩዕሶ እግሪ ከምና ናይ ሃገሮም ዓቕምን ምሕደራን ብቴክኖሎጂ ዝተደገፈ ዘመናዊ ስልጠና ብምውሳድ ነቲ ዓውዲ ናይ ኣፃውታ ጥበብን ቅድን ዝያዳ ማራኺ ይገብሮ ዝኾነ ናይ ኩዕሶ እግሪ ዕቤት ዝመፅእ ናይ ታክቲክን ቴክኒክን ለውጢ ዝልክዕ ስለዝኾነ ካብዚ ኣብዚ ዓውዲ ዝነጥፉ ህፃናት መንእሰያት እንዳወሰኹን እንዳደምቑን ዝኸድሉ ዘሎ ቀንዲ ምክንያት በሊሕን ጥዕናን ዘለዎ ኣእምሮን ዘለዎም ኣብ መፍራይን መጻኢ ውልቃዊ ህይወቶምን ሃገሮምን ኣብ ምፅዋዕ ፅዕሩ ምስኦም ብዝተዓፃፀፈ ይኸፍሎም ከም ዝኾነ ብግብርን ሪኦ ዘለና ናይ ኣደባባይ ምስጢር እዩ ስለዚ ኣብ ሃገርና ኾነ ካብ ሃገርና ወፃኢ ዝፈርዩ ዘለው ኤርትራውያን ስፖርተኛታት ናይዚ እዋን ዝጠልቦ ዕድል ተጠቀምትን ምዃን ንሶም ሞያ ጥራሕ ዝግደፍ ዘይኮነስ ንኹሉ ኤርትራዊ ዜጋ ዝምልከት ዓብ ሓላፍነት ዘሰክም እዩ እሞ በብዓቕምናን ክእለትናን ኣብ ዘለናዮ እጃምና ብምምርካት ወፍሪ ኣብ ህፃናትን መንእሰያትን ነካይድ ናይ ፅቡቅ ኣብነት ዝኾና ኣርሓ ማእከል ሜዳ ሓለቃ ጋንታ ሃገራዊት ጋንታ ኤርትራ ተፃዋታይ ክለብ ኢትዮ ቡና ሮቤል ተክለ ሚካኤል ሮቢዒተይ ድሕረ ባይቱን ህልው ኩነታቱን ሒዘልኩም መፅእ ኣለኹ ሰናይ ምክትታል روبيل ربيعتي كبابو تخلى ميكائيل باهتا كبادي محرت نقاسي ب14 حملة كلتش عام تمرت أب جرة أسمرات وليدو سدراتو تخلى ميكائيل بزحق وزردوكم شوعاتو كخون خلو قدي كويتو توماس رقات نفسير إرمياس روبيل لوامي بهالو روبيل ربيعتي بهسان خلو عزي تحوت بلح لبام عقوس هدو لنا أشتو خلنا عبيتي أخباري كوتا بتصبو بسنا مقبار تخصكيسو كم زعبيت زرقاقت سناي بارياتون طباين تلابيسو ينبر كم زلو كساب على تلومي بقبري يزن صبارقو روبيل ربيعتي عدمي إنو تمرت مسأخلة ببعتا بيت تمرت بيلول ما أكلاي بيت تمرت نانسنت كالاي درجة ما بيت تمرت سماعتات سانتا أنا تماهيرو أتو تغلى ميكائيل روبيل ودو ما بتمرت كقدسن كتسنعن بغت علي معدوون يتبابعون نيروم يوم مخنياتو بتمرت يابزل على الدرجة بتسحو كريئو ناي ووترو دليتو من باهقو من ينيرو لب روبيل ربيعتي جن كم هالحال تحوزك أسلوز نبره أكاديمية وتمرت زي كونس فأركو عسو أجري من يرو مو علو محدارو ولاون علالاتو بزعبا كعسو أجر ترايو جناهات أنكلو بعبيتي حواتو بفلاي بودحو بوزبت صحينو كراشات تصواتي أسمرا بيراميلو تنبر عبس الواس لزحدرو لاي كعسو أجر ناي متصوات باهقون فورون كاب جزين داوسخ بمخاد أبغزاوتو ججيرت بشارك كعسو متصوات جمر قوينو كمون دابله ناي محدارات صوتات بمستاف كتسيلو مرأيا كتر باهقو نايتي عودو دمه جناود شوعات عمت كله أم ناي محدار قبلي ودرات جزاوتو ججيرت وكيلو بممرات نتسرع حق زما أكلت صوتها أهديلو موسو
ነቲ ኣብቲ እዋን እቲ ብክሊ ዕድመ ዝካየድ ዝነበረ ክረምታዊ ውድድራት ነታ ምሕዳር ወኪሉ ኣዝዩ ብርክት ዝበለ ዋናጩን መዳልያታትን ከም ዝተዓወተ ናይ ህፃናት ውልቃዊ መዛግብቲ ይሕብሩ። ከምኡውን እቲ ብቤተ ክህነት እምነት ካቶሊክ ዝካየድ ዝነበረ ናይ ቤተ ክርስቲያን ውድድራት ንሳን ፍራንቸስኮ ቤተ ክርስቲያን ብምውካል ነታ ጋንታ ካብ ህፃንነቱ ጀሚሩ ዓወት ዝለዓለ ስምን ኣብ ልዕሊ መጋጥምታ ፀብለሊላ ከም ትርአ ካብ ዝገበሩ ሓደ ካብቶም ብቐዳምነት ጽውዑ ሮቤርቶ ቢዒተይ ነይሩ። ሮቤርቶ ቢዒተይ ብዘንፀባርቆ ዝነበረ ኣብ ናይ ትምህርትን ኮነ ናይ ምሕዳራት ውድድራት ካብ ግዜ ናብ ግዜ ብቕዓቱን ቁመንኡን ብምብራኽ ናይ ግዛውቱ ትውክል ኣብ ሳልሳይ ዲቪጅን እትነጥፍ ጋንታ ገጀረት ክፅምበር ከኣለ። ሮቤርቶ ቢዒተይ ኣብ ቀዳማይ ዓመት ናይ ሳልሳይ ዲቪጅን ፆታ ከምቲ ዝድለኮ ክስለፍ ተዘይከኣለ እታ ጋንታ ግን ምስ ክለብ ደንደን ቢ ቀዳማይን ካልኣይን ብምውፃእ ብሓባር ናብ ካልኣይ ዲቪጅን ሓለፈት። እታ ኣብ ካልኣይ ዲቪጅን ትነጥፍ ዝነበረት ጋንታ ገጀረት ግን ብሰንኪ ትሑት ብቕዓት ብምንፅብራቕ ናብ ሳልሳይ ዲቪጅን ተመልሰት። ብድሕሪኡ እቶም ሓለፍትና ኣካየድቲ ኮሚተን ናይ ክለብ ገጀረት ውሽጣዊ ስምምዕ ምርዳእን ብምግባር ኣብ ካልኣይ ዲቪጅን ትነጥፍ ዝነበረት እታ ዝሓለፈት ጋንታ ብምውሃድ ካብ ክልቲአን ጋንታ ዝተዋፀአት ሓያል ጋንታ መምየም መሪፆም ኣዳለዉ። ሮቤርቶ ቢዒተይ ምስ ሰለስተ ርእሱ ዝርከቦም ጠንካራ ሓላዊ ውልዳት ሃኒባል ኣሮን ዝርከቦም ናብታ ካልኣይ ዲቪጅን ዝሓለፈት ጋንታ ተመሪፆም ብምሕላፍ ሓያልን ምልእቲ ጋንታን ክሃንፁ ከኣሉ። ሮቤርቶ ቢዒተይ ልክዕ ከምታ ናይ ሳልሳይ ዲቪጅን ዘጋጥሞ ብዙሕ ናይ ምስላፍ ዕድል ስለ ዘይረኸበ ተሰሊፉ ክእለቱ ዘርእየሉ ክትርሁን ጢነት ስለ ዝነበሮ ብውልቁ ምስዕርኽቱ ብምዃን ናብ ክለብ ተስፋ ቢ ክፍትን ኢሉ ከደ። ኣብቲ ግዜ እቲ ክለብ ተስፋ ቢ ብሰለሙን ወልዳይ እያ ትስልጥን ነይራ። እቲ ኣሰልጣኒ ክቕበሎ ግን ኣይከኣለን። ብድሕሪኡ እቲ ብኤርምያስ ተወልደ ቲሉ እትእለ ዝነበረት ክለብ ቤት ምኻእ ቢ ንፈተነ ብምኻድ ንኣሰልጣኒ ኤርምያስ እውን ቲሉ ሓተቶ። መልሲ ናይቲ ሰልጣኒ ግን ይቕሬታ ሮቤል መሊእና ኢና ብምባል ኣፋንዎ። ሕጂ እውን ሮቤል ተስፋ ብዘይምቑራፅ ናብታ ናይ ገዛውቱ ትውክል ክለብ ገጀረት ብሞራል ብምምላስ ዓበ ብድሆን ሓያል ቅልስን ይፅበዮ ከም ዘሎ ብምግንዛብ ኣበቲዑ ክሰርሕ ተወሳኺ ብውልቁን ግቡእ ልምምዳት ከካይድ ብምባል ምስ ገዛ ርእሱ ቃል ብምእታው ተመባፅዐ። ከም ሓሳባቱን ቃሉን ድማ ብዝለዓለ ሓይልን ወንን ናብ ተግባር ብምቕያር ኣብ ዝሓፀረ እዋን ምስቶም ቀዳሞት 11 ተሰለፍቲ ቦታ ብምርካብ ቀንዲ ሞተር ናይታ ጋንታ ኮነ። ምስ ደቂ ጋንትኡ ብምዃን ነታ ክለብ ውህደት ብምፍጣር ናብ ቀዳማይ ዲቪጅን ከም ተሓልፍ ገበራ። ሮቤርቶ ቢዒተይ ናይ ቀዳማይ ዲቪጅን በኹሪ ፀወትኡ ኣንጻር ኣብ ዓባይ ክለብ ኣስመራ ቢራ ሜሎቲ ብምቕፃል ካልኣይ ፀወትኡ ድማ ኣንጻር ዓባይ ክለብ ኣዱሊስ ብምክያድ ብውልቁ ሸቶታትን ብምዝጋብ ኣዝዩ ውሕሉልን መሳጥን ፀወታ ብምንፅብራቕ ጋንትኡ ተዓዊታ ከም እትወፅእ ዓብ ግደዩ ተፃዊቱ። መርኣያ ሓይሉን ፃዕሩን ድማ ኣብቲ ናይ በኹሪ ፀወትኡ ንሜሎቲ 3-1 ንኣዱሊስ ድማ 3-0 ብምስዓር ክእለቱ ብግብሪ ኣመስከረ። እታ ታሪኻዊት ሳልሳይቲ ፀወትኡ ኣንጻር ክለብ ማይ ተመናይ ዘካየዳ ኮይና ጋንትኡ ክለብ ገጀረት 2 ተፃወታ ብሰንኪ ዘይእሩም ፀወታ ብምንፅብራቆም ብቐይሕ ካርዲ ካብ ሜዳ ተባሪሮም ብምውፅኦም እታ ጋንታ ገጀረት ብ2 ጎለሎ ተፃወቲ ኮይና እንዳተፃወተት ከላ ኣብ ከባቢ ፍርቂ ሜዳ ኮይኑ ብፀጋማይ እግሩ ኣብ መበል 85 ደቂቓ እታ ብናይ ሓባር ዓወት ማዕረ እትገብር ብልፅቲ ዘመዝግባ ሸቶ ክሳብ ሕጂ ኣብ ስእሊ ኣእምሮን ኣብ ዝኽሪ ተዓዘብትን ዘይትርሳዕ ኮይና ኣብ ታሪኽ ኩዕሶ እግሪ ሃገርና ምስተን ዝበለፃ ሸቶታት ብቐዳምነት ትጥቀስ። ሮቤርቶ ቢዒተይ ንክለብ ገጀረት ካብ ማእከል ሜዳ ተበጊሱ ሸቶታት ኣብ ምዝጋብ ጋንታ ኣብ ምውሃድ ማእከል ሜዳ ምቁፅፃር ንሸቶ ዝኾና ዝተኸሸና ውድኣት ኩዓሳሱ ኣብ ምቕባል ሓላፍነት ኣብ ምውሳድ ናይ ስነ ልቦና ድልውነት ስፖርታዊ ጭውነት ኣብ ሜዳ ኮነ ካብ ሜዳ ወፃኢ ብዘንፀባርቆ ካብታ ጋንታ ብቐዳምነት ይፅዋዕ። ሮቤርቶ ቢዒተይ ብዙሓት ቀዳማይ ዲቪጅን ከይተፃወተ ኣብ ዓይኒ ዓበይቲ ክለባት ክኣቱ ከኣለ። ዳርጋ መብዛሕትአን ክለባት ኣብ መንገዲ ብምርካብ ኣብ ዝተፈላለየ እንዳሻህ ብምኻድ ክሳብ መንበሪ ገዝኡ ከይድካ ብምዝራብ ኣብ ሕቑፍአን ከእትዎ ብዙሕ ተጓይን ፃዕራን። ሮቤርቶ ቢዒተይ ከምታ ቀዲሙ ዝተጠቐሰ ፅልዋ ብሉፅ ተፃዋታይ ወዲ ሓወብኡ ሄኖክ ራሻ ተፃዋታይ ክለብ ኣስመራ ቢራ ሜሎቲ ዝነበረ ምስታ ጋንታ ተፀንቢሩ ክፃወት ክትርባህ ግን ህንጡይነትን ነይርዎ እዩ። ክኸውን ግን ኣይከኣለን። ነዚ ኩሉ ነገር ናይ ሮቤል ምንቅስቓሳትን ክእለትን ብምስትውዓል ብቐረባ ርሕቀት ብምክትታል ዓባይ ጋንታ ቀይሕ ባሕሪ ስጉምቲ ብምውሳድ ብልዑል ናይ መሰጋገር መሸጣ ዋጋ ብ45,000 ኣፋን 1.7,000 ወርሓዊ ደሞዝን ን2 ዓመት ፀንሕ ውዕል ክፍርም ከኣለ። ሮቤርቶ ቢዒተይ ምስ ክለብ ቀይሕ ባሕሪ ኣብ ፋልማይ ዓመተ ስፖርት 2016-2017 ከምቲ ዝድለኮ እንተዘይድምዐ ኣብ ዝቐፀለ ዓመት ውድድር 2017-2018 ግና ብቕዓቱን ቁመንኡን እናማሓሸ ስለ ዝገስገሰ እዚ ተፃዋታይ ኪኖ ናይ ደቂ ጋንቱ ሓገዝ ብውልቃዊ ፃዕሩ ዘማዕበሎ ማእከል ሜዳ ኣብ ምቁፅፃር ካብ ማእከል ሜዳ ተበጊስካ ሸቶታት ኣብ ምዝጋብ ውድኣት ንሸቶ ዝኾና ኩዓሳሱ ኣብ ምቕባል ኮታ ኣብ ዝተጠቐሰ ዓመት ብዘንፀባርቑ መሳጢ ምንቅስቓሳታት ተሓጊሳ እታ ክለብ ሻምፒዮን ብምዃን ጋማ ፅዋቅ ክትዓትር ክኢላ እያ።
ክለብ ቀይሕ ባሕሪ መመሊሳ ስማ ንኽደምቕ በብዓመቱ ዘርዚርካ ዘይውዳእ ኣበርክቶ ብምግባር ወና ንምሉእ ብቕዓትን ቁመናን ኮይኑ ኣብ ዘሰለፍካዮ ቦታ ምክፋል ብኣድማዕነት ክፃወተልካ ከም ዝኽእል ብግብሪ መስኪር እዩ። ካብ ሽዑ ጀሚሩ ድማ ብቐንዱ ልዕሊ ዝኾነ ተፃዋታይ ኣብ ናይ ውሽጢ ሃገር ውድራት ፀብለል ኢሉ ክርአ ዝጀመረ። ኣብ 2016-2017 ዓመተ ስፖርት ሮቤል ሮቢዒተይ ናብ ዓባይ ክለብ ቀይሕ ባሕሪ ክፅምበር ከሎ እታ ጋንታ ብኣሰልጣኒ ኣማኑኤል ካሕሳይ ሻውል ትእለ ነይራ። ኣሰልጣኒ ኣማኑኤል ሻውል ኣብ ዕቤትን ብልሕን ዝተፃወታይ ዓብ ግደ ከም ዝተፃወተ ሮቤል ብናይ ምስጋና ቃላቱ ገይሩ ብተደጋጋሚ ከም ዝገለጾ ይፍለጥ። ኣሰልጣኒ ኣማኑኤል ሻውል ሮቤል ንሓደ ዓመት ምስ ስፖርት ብሓንሳብ ብምጽናሕ እታ ጋንታ ንኣማኑኤል ሻውል ብኣሰልጣኒ ኤርምያስ ተወልደት ኢሉ ብምቕያርነትን ዓወትን ዓብላልነትን ታሪክ ዝያዳ ክደምቕ ብምግባር ተራ ሰልጠንትን ተፃወትና ኣካያትን ኮሚተን ዓብ ከም ዝነበረ ኣብ ውፅኢታን ታሪኻን እታ ጋንታ ዝተረኣየ ሓቂ እዩ። ብሕልፊ ኣብ 2019 ሙሉእ ናይ ውድድር ዘመን ከይተሰዓረት ኣብ 3 ፀወታታት ጥራሕ ማዕረ ብምፍልላይ ቻምፒዮን ብምዃን ሓድሽ ናይ ዘይተሰዓርነት ክብረ ወሰን ታሪክ ብምጽሓፍ ብፍሉይ ኣብ ታሪክ ኩዕሶ እግሪ ኤርትራን እታ ጋንታን ሓድሽ ምዕራፍ ገንፂላ እያ። ሮቤል ሮቢዒተይ ኣካል ታሪክ ናይቲ ሓድሽ ክብረ ወሰን ብምዃኑ ንኹሎም ደጋንትኡ ኣሰልጠንትን ኮሚተን ሓለፍትን ለባዊ ምስጋናን ይብፃሕዮም እንዳበለ ብናይ ሓበን ቃላቱ ገይሩ ኩሉ ግዜ ከም ዝዝክሮም በተደጋጋሚ ይገልጽ። ሮቤል ሮቢዒተይ ምስ ክለብ ቀይሕ ባሕሪ ን2 ዓመትን ብሉፅን ዕዉትን ግዜ ድሕሪ ምሕላፍ እታ ጋንታ ከም እንደገና ተቐላጢፋ ውዕሉ ብብርክት ዝበለ ናይ መሰጋገሪ ገንዘብ ብ55,000 ኣፋ ውዕሉ እናዊሓትሉ። ሮቤል ሮቢዒተይ ኣብ ኤርትራ ብሃገራውን ዞባውን ፌደሬሽናት ንዝዳለዉ ዝነበሩ ውድራት ዋንጫ ንምሉእን ኢዱ ኣንቢሩለን እዩ። ብፍላይ እታ ነዊሕ እዋን ካብ ዋንጫ ናጽነት ተሓሪማ ዝነበረት ዓባይ ክለብ ቀይሕ ባሕሪ ኣብ ናይ በዓል ሮቤል ግዜ ኣከታቲላ 2 ግዜ ዋንጫ ናጽነት ክትዓትር ክኢላ እያ። ሮቤል ሮቢዒተይ ነዛ ዋንጫ ምልዓሉ ፍሉይ ዝኽሪ ከም ዘለዎ ብግልፂ ይዛረብ። ሮቤል ናብ ክለብ ቀይሕ ባሕሪ ዝተፀምበረላ ዓመት ዓባይ ክለብ ደንደን ድሕሪ 13 ዓመት ኣብ ዓመተ ስፖርት 2017 ቀዳመይቲ ብምውፃእ ዋንጫ ዞባ ማእከል ዝወሰደትሉ ግዜ ክለብ ቀይሕ ባሕሪ ካልኣይ ደረጃ ብምሓዝ ውድድራ ከም ዝዛዘመ ዝፍለጥ እዩ። ሮቤል ኣብ ካልኣይ ዓመቱ እታ ክለብ ዘውዲ ቻምፒዮን 2018 ዞባ ማእከል ክትደፍእ ቀዳማይ ተቓላሳይ ተፃዋታይ ነይሩ። ኣብዚ ሰዓብ ዓመት እውን ከምኡ ይቀፂሉ። ቀይሕ ባሕሪ ቻምፒዮን ጎብለል ዞባ ተዓዋቲት ዋንጫ ናጽነት ከምኡውን ቻምፒዮን መላ ኤርትራን ኮይና ብስሉስ ዓወት ደሚቓ ክትርአ ተራ ሮቤል ንኽትገልጾ ቃላት ዝሓፅረካ ውዕለት ነይርዎ። በቲ ሽዑ ዘሪኦ ዝነበረ ክእለትን ምልከት ኩዕሶን ድማ ምስ 10 ደጋንትኡ ቀይሕ ባሕሪ ብምዃን ትሕቲ 20 ዓመት ሃገራዊት ጋንታ ኤርትራ ተመርፁ። ን16 ወርሒ ኣብ ሆቴል ተዓፅዮም ጽዑቕ ልምዳት ኣዝዩ ዝለዓለ ዘመናዊ ኣሰላጣጥናን ብምውሳድ ከምኡውን ምሕዝነታዊ ፀወታ ብምክያድ ውድድራት ድልዋት ኮኑ። ናይ መጀመርያ ምሕዝነታዊ ግጥም ኣብ ኣስመራ ኣንጻር ደቡብ ሱዳን ብምክያድ ብገፊሕን ብዓብላልን ፀወታን 3-0 ሲዕራ። ካልኣይ ምሕዝነታዊ ፀወታ ኣንጻር ሓያል ጋንታ ታንዛንያ 1-0 ሲዕራ። ሳልሳይ ኣንጻር ሱዳን ብምክያድ 1-0 ሲዕራ። እታ ሃገራዊት ጋንታ ትሕቲ 20 ዓመት ብቐጥታ ናብ ሃገር ኡጋንዳ ምኻድ ኣብ ውድድር ሴካፋ ትሕቲ ኤርትራ ውድድራት ተጸምደት። ኣብ ናይ ምድብ ፀወታ ደቡብ ሱዳን ታንዛንያ ንዛንዚባር ፀወታ ብምቁፅጻር ብገፊሕ ጎልን እንዳመዝገበት ካብ ምድባ ቀዳመይቲ ኮይና ብምሕላፍ ኣብ ፍርቂ ፍጻሜ ብኬንያ 1-0 ተሳዒራ ናይ ደረጃ ኣንጻር ሱዳን ብምጽዋት 2-0 ብምስዓር ሳልሳይ ደረጃ ብምሓዝ ተሸላሚት ነሓስ መዳልያ ኮይና ውድድር ኣዛዚማ። እቲ ውድድር ብዓወት ሃገራዊት ጋንታ ታንዛንያ ከም ዝተዛዘመ ዝፍለጥ እዩ። ሃገራዊት ጋንታ ኤርትራ ንመጻረይ ዋንጫ ዓለም ኣንጻር ናሚብያ ናይ ክልተ እግሪ ፀወታ ብዘካየደትሉ ሮቤል ሮቢዒተይ ኣባልታ ጋንታ ኮይኑ ተመሪጹ ብሉፅ ፀወታ ብምንጽብራቕ ዓብ ተመክሮ ናይ ሃገራዊ ፀወታ ዝቐሰመሉ ብምዃኑ ብሓያል ሞራን ራእን ኣብ ዝለዓለ ደረጃ ከም ዝበጽሕ ብምሕላን ብቐጻሊ ከይሰልከየ ብጋንታን ብውልቅን ኩሉ ግዜ ድሉው ኮይኑ ንኽጸንሕ ምስ ገዛእ ርእሱ ቃል ኣተወ። እታ ሃገራዊት ጋንታ ካብ ውሽጥን ካብ ወፃእን ሃገርን ዝመፁ ብብሉፃት ተፃወቲ ዝቖመት እያ ነይራ። እታ ሃገራዊት ጋንታ ብምክሮም ብሉፅን ፕሮፌሽናል ተፃዋታይ ሓለቓ ጋንታ ሄኖክ ጎይትኦም ተመሪሓ እያ ነቲ ናይ መጻረይ ግጥማት ከም ዘካየደቶ ይፍለጥ። ኣብ 2019 ናይ ሲኒየር ቻላንጅ ካፕ ኣብ ሃገር ዩጋንዳ ዝተኻየደ ውድድር ሲካፋ ንሃገራዊት ጋንታ ኤርትራ ወኪሉ ድሕሪ ምጽዋት ንውልቁ ኮኸብ ተፃዋታ ናይቲ ውድድር ተባሂሉ ወርቂ መዳልያ ክሽለም ከሎ ብጋንታ ደረጃ ድማ ሃገራዊት ጋንታ ኤርትራ ካልኣይ ደረጃ ሒዛ ተሸላሚት ብሩር መዳልያ ካብ ዝገበርዋ ብሉፅ ኣከፋፋልን ሓለቓ ጋንታን ነይሩ። ኣብቲ ውድድር ካብ ዝተፈላለየ ሃገራት ወከልቲ ጋንታታት ስካውት ዘካይዱ መጺኦም ነይሮም እዮም። ካብተን ብዙሓት ውሕዳት ንሮቤል ሮቢዒተይ ዕንተን ዘውደቓሉ ምስ ንርኢ ኣብ ቻይና ክለብ ዋን፣ ካብ ፈረንሳ ክለብ ቦርዶ፣ ካብ ታንዛንያ ክለብ ያንግ ቦይዝ፣ ካብ ኡጋንዳ፣ ኣብ ዴንማርክ፣ ካብ ሆላንድ፣ ካብ ኣሜሪካ፣ ካብ ሽወደን፣ ካብ ኬንያ፣ ካብ ሱዳን ወዘተ ዝተፈላለዩ ወኪላት ኤጀንት ካልኦትን ናይ ምስጋር መስርሕ ንኽገብራሉ ኣብ ጻዕራሉ እዋናት ብፍላይ እታ ቻይናዊት ክለብ ዋን ክሳብ ኣብ ሃገር ኤርትራ ዝነበረ ኤምባሲ ቻይና ተገዳስነት ሕዲራ ኣብ መጨረሽታ መስርሕ ምስ ኣብፅሓቶ ብሰንኪ ለበዳ ሕማም ኮሮና ቫይረስ ግን ክሰልጦ ኣይከኣለን።
كم توسخي إذا روبيل أب 2019 استعاوت ሽልማት ሃገራዊት ጋንታ ኤርትራ ብ1993 ኣብ ሃገረ ኬንያ በኹርናይ ሴካፋ ውድድራ ኣብ ዝተኣንገደትሉ እቲ ብዕድመ ዝነኣሰ ኮይኑ ኣብ መስርሕ ምጥቃዕ ዝመርሑ ዝነበረ ግሪም ተጻዋታይ ክለብ ኣዱሊስን ሃገራዊት ጋንታ ኤርትራን ብምዃን ንነዊሕ እዋን ዝተጻወተ ይድነቃቸው ሽማ ንጉስ ኮኸብ ተጻዋታይ ናይቲ ውድድር ተረቂሑ ዝተሸለመላ እዩ ነይሩ። روبيل ربيعتي ካብ ዕለታት ሓደ መዓልቲ ናይ ምሽታ ማእከል ከተማ ኣስመራ እንዳተዛወረ ከሎ ኣሰልጣንን ኮሚሽነርን ሃገራዊት ጋንታ ኤርትራ ነጋሽ ተልኺት ይረኽቦሞ ኢትዮ ቡና ናይ ኢትዮጵያ ክለብ ኣዝያ ተገዲሳ ትደልየካ ኣላ ስለዚ ድሌት ፍቓድካ እንድሕር ኮይኑ ኣዘራርቦም ኢሉ ኩሉ ትመስርሕ ናይ ምስጋር ደንብን ኣካይዳን ጽቡቕ ገይሩ ረዲኡ ሞራላስኒ ቆፋንዎ ብድሕሪኡ ምስ ኣሰልጣንታ ጋንታ ካሳይ ኣራገ እቲ ርክብ ብቴሌፎን እንዳተደዋወሉ ከደልድልዎ ዝጀመሩ كلب إثيو بونا لكع كم تنكال أزدلي أكلبات أبسيكافا زكايرو كل قدح فيديوهات دك قدح مكتاليه تقلات إفهاب حفا أكتأتو أزدليت كم حسب أخوين لادما دفتن تريال ناب أديس أبا إثيوبيا ناب تاكلب كتسنبرو كألت وعل دموز مجمرين ورحي 35 شحبر تسماميعو كتساوت فرق وانبرا روبيل أبتا غانتا مستسنبرا أبتا غيار وانبر ناستات 4 ورحز أكل كي تسلفت أنحا روبيل زي ما سلفيو دغمتنا روبيل زي كونس مخناتو بزي تفلت تبايلو كقلت زغليو روبيل بعلنيحن بعرعن سلا زخونه نخل الشجرات بدوتاتن سجرو حدا كابتن وسد تصاوتهم كلب إثيو بونا كوينو كاب مقصال دحراي بلن مرأي بلوصنتون كلتون دما كاب كل تصاوتات ناي سيتي كاب اب أديس أبا استقيد ناي مجمرة أجرو بلوص تصاوتات ناي تاقتم تبايلو بولكو 10 شحبر تشلمو أبا واسا استقيد تشامبيون بلوص كالاي تصاوتات تبايلو تشلمو أبدريدو استقيد كداي بلوص تصاوتات تبايلو تشلمو روبيل بولكو بغانتان درجة كاب مخلا عدي وعلن كمتي أب كلب جرت كيح بحري هاجرايت غانتا إرترا أب كل غانتات زجبر بركتو أب كلب إثيو بونا عدل مسرقبة أب جبر زرعيو بحلول تعزز أفكلتو بعل وعلتو نكلب إثيو بونا يجبرو أب زقت سلعمت وعلو كنا وح كله دوموزلو كمتوم زلعلو أب تا غانتا زغفلو قدامي العلواي تغفلو قنا كلب بونا كاب زحلف كلتا عمتات حيزا أبناي قدامي إجرناي 15 صوتاتات بلوصنتهم زن صبارق أبالات تጻوتا أسمات بمرقح بدحريو بدنص حزب زلعل دغاف زرخبه قدامي استعاوته ناب هاجر دبي ناي مخيدن منصنا اير تيكيت روند تريب اير تيكيت كتشفنلو زبل شلمات بيتيكا بمدلاو ودريك كايدو نزا شلمات از ولدو بلوص تጻوتاي روبيل ربيعتي نمودادرتو بعبلال دمص بليصو تعويتلا روبيل اتياب 2022 اب إثيوبيا كتما بحر دار استخيده ناي سيكافا وددر كم تلمود حيلقا غانتا كوينو ابتو وددر بمستاف زرعيو ناي مهازنت وهدت ودعاتكو اساسو اب مقبال حيلو مورال وهدت غانتا بممرح زياده كل دماتو مكرو كب زبللو كوينو كابتو وددر استرأيو تጻوتي بكل شنخاتو بقدامنت يتقز بفلاي اب لعلي سبتا كتما امبل 8 دقيق كاب كباب فرق ميدا كوينو زمزغبات ترار بلص شتو اب استفلالي معكنا زينا محبرسب سبورتن قند مزارب است كوينا كل غزي مستن زبلص شتو نايت عمت سبورت بخبرن زغرن اب امرو فقار سبورت تاريخ كعس اغري إثيوبيا افقارين عالمن تسنديدا تركب كابتن بوشكاش اوارد كشلما زغبن بلص شتو يا جن برافو روبي برافو روبي برافو روبي روبيل زبلصتني حلم غانتا كتقس كله حلاو ولدات كبروم دندن هرمون كابول أبيل كيلو إسياس أبرهات أتسه هينوك أمبس إيوب دندن موال جيجي روبيل كيلان عيتي تنشو على سليمان كاب غانتا زدنا أكلب كيح بحري دحريو أسمرا بيراميلوتي بولكو زدنا روبيل كيلان عيتي كابا سلطنت زدنقوم دانيال يوهانس غراي بدحريو عالم سجد إفريم علي مكونن زوده إيرماس تولدت يلو حلقة غانتا هاجرايت غانتا إرترا وحلق كفافال كلب إثيو بونا روبيل تخلمي كأر ربيعتي أب عمت سبورت 2022 ولقاو مزغبو مسن عزب أبزل على ترز بقعد كوينو يحلفو زي أرحما أكل ميدا زغون روبيل كاب عباي كلب هاجرنا زغونت كلب كيح بحري كاب الساغاجر درونا بسال سايناي سبورت عمت كوينو أبز اوان زي أب كلب إثيو بونا كالي حلقة غانتا كوينو ترقوح يركب كم اون قداماي فتسوم قلع ريقوله هرماي بومقان زل على وني كم تصاوتي فلت روبيل مجمرة 2022 عمت سبورتا بسلسته فتسوم قلع ريقوله تواهيبو سلسته بلعر ستأمانتا مزقبون نروبيل قداماي هرماين فتسوم قلعن كالي حلقة غانتان ستوابو مغنات بزن صبار قوزولو كئلت حيلي الرمات تاوتا كعسو لكأنت مزينكا اب مقبال نيانسار تتاوتناي من باب كئلتو نفوع ابنتاو تتاوتاي كوتا حد بلوص تتاوتاي كن صبار قوزغل بمخانو اكيتنا سلطانتا غانتا نزمزنت حلفنت كيبو كيلوم እዚ ብሉጽ ናይ
ናይ ማእከል ተጻዋታይ ዝኾነ ካብ 18 ጸወታ 6 ሸቶታት 9 ሸቶ ዝኾና ኳዓሳሱ ብምኽሻን ኣሲስት ልዕሊ 6 ግዜ ብሉጽ ተጻዋታይ ናይቲ ዕለት ተባሂሉ ብምሽላም ውልቃዊ ናይ ጸወታ ስታቲክስ ይሕብር። ሮቤል ኣብ መንጎ ናይ ቻምፒየን ጸወታ እናካየደ ከሎ ዘጋጠሞ ናይ እግርን ማህረምቲ ንንውሕ ዝበለ ግዜ ካብ ጸወታ ተኣሊዩ ድሕሪ ምጽናሕ ኣብዚ እዋን እዚ ሙሉእ ብምሉእ ሓውያ ኣብ ዝለዓለ ጥርዚ ብቕዓት ቁመና ሞራልን ናይ ጥዕናን ኩነታትን ይርከብ። ህልው ኩነታቱን ብቕዓቱን ብደቂቕ ዝከታተልኦ ብዙሓት ጋንታታት ካብ ዝተፈላለየ ሃገራት ከምቲ ናይ ቅድሚ ሕጂ ኣብ ሕቑፈን ክእትውኦ ይጽዕራ ኣለዋ። እዚ ብሉጽ ኣርሓ ማእከል ሜዳ ሮቤል ተክለ ሚካኤል ኣብ ዝለዓለ መድረክ ክንርኤካ ናይ ወትሩ ሌትናን ባህግናን እዩ። በዚ ኣጋጣሚ እዚ ድማ ሰናይ ናይ ስፖርት ግዜን ጽቡቕ ዕድልን ትምነየልካ። ኣዳላውን ኣቕራብን ዳንኤል መንግስቱ ገደ። አንበሳ ቢኒ በዓል ስረ አንበሳ አንበሳ ቢኒ በዓል ስረ አንበሳ አንበሳ ቢኒ በዓል ስረ አንበሳ